ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ቻምፒዮን ኣፍሪቃ ሄኖክ ሙሉብርሃን ቻምፒዮን ኤርትራ ናትናኤል ተስፋጽዮን ዝሳተፉሉ ዘለዉ ሳንቶስ ቱር ዳውን ኣንደር ሎሚ ንግሆ ብሳልሳይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 147.5 ኪሎ ሜትር ዝርሕቀታ ውድድር እዮም ኣካይዶም። ነዛ መድረኽ ስጳኛዊ ኣባል ሙቪስታር ሃቪየር ሮሞ ንውድድሩ ብ3 ሰዓትን 46 ደቂቕን ሓደ ካልኢትን ብምዝዛም ቀዳማይ ኮይኑ ተዓዊቱላ። ኣባል UAE ጆናታን ናርቫኤዝ፣ ባሌራ ቦራ ሃንስግሮሀ፣ ፊን ፊሸር ብላክ ድማ ብ5 ካልኢታት ድሒሮም ካልኣይን ሳልሳይን ተርታ ሒዞም። ኣባል ሙቪስታር ቻምፒዮን ኤርትራ ናትናኤል ተስፋጽዮን ብደቂቕን 2 ካልኢትን ድሒሩ መበል 36 ክኣቱ እንከሎ፣ ኣብ ቀዳማይ መድረኽ ዘጋጠሞ መውደቕ ተጻዊሩ ውድድሩ ዝቕጽል ዘሎ ኣባል ኣስታና ቻምፒዮን ኣፍሪቃ ሄኖክ ሙሉብርሃን ድማ ብተመሳሳሊ ግዜ ድሒሩ መበል 48 ተርታ ሒዙ። ዕዉት ሳልሳይ መድረኽ ስጳኛዊ ሃቨር ሮሚዮ ንሳንቶስ ቱር ዳውን ኣንደር ብውህሉል ግዜ ማለት ብ10 ሰዓትን 10 ደቂቕን 51 ካልኢትን ቀዳማይ ኮይኑ ይቕልሶ ኣሎ። ኢኳዶራዊ ጆናታን ናርቫኤዝ ብ8 ካልኢታት ድሒሩ ይስዕቦ። ኣባል ሪድል ትሬክ ኦስትሪያዊ ፓትሪክ ኮናርድ ብ10 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ኤርትራውያን ተቐዳደምቲ ብደቂቕን 12 ካልኢትን ድሒሮም ናትናኤል ተስፋጽዮን መበል 31፣ ሄኖክ ሙሉብርሃን ድማ መበል 53 ተርታ ሒዞም ናብ ራብዓይ መድረኽ ኣቕኒዖም ኣለዉ። ብነጥቢ ሳም ዊልስፎርድ ብ60 ነጥቢ መሪሕነቱ ዓቂቡ ወጺኡ ኣሎ። ጀርመናዊ ኣባል ሪድል ትሬክ ቲም ቶርን ቲቱበርግ ብ38 ነጥቢ ይስዕቦ። ብሪጣንያዊ ማቲው ዎልስ ብ29 ነጥቢ ሳልሳይ ተርታ ሒዙ ኣሎ። ናትናኤል ተስፋጽዮን ብ3 ነጥቢ መበል 35 ተርታ ተሰሪዑ ኣሎ። ኣባል ሃገራዊት ጋንታ እስራኤል ፈርጉስ ብራውኒንግ ብ58 ነጥቢ መሪሕነት ኣንበሳ ዓቐብ ዓቂቡ ወጺኡ። ዛክ መሬጅ ብ15 ነጥቢ ይስዕቦ። ስጳኛዊ ኣባል ሙቪስታር ሃቪየር ሮሞ ብ14 ነጥቢ ሳልሳይ ተርታ ሒዙ ኣሎ። ዴንማርካዊ ኣባል ትሬክ ኣልበርት ፊሊፕሰን ብ10 ሰዓትን 14 ደቂቕን 6 ካልኢትን መሪሕነት ብሉጽ መንእሰይ ሳንቶስ ቱር ዳውን ኣንደር ተረኪቡ። ሳንቶስ ቱር ዳውን ኣንደር ጽባሕ ዓርቢ ብራብዓይ መድረኹ ኣብ ዝቕጽለሉ ተቐዳደምቲ 157.2 ኪሎ ሜትር ዝርሕቀቱ ውድድር ከካይዱ እዮም። ምስ ቱርካዊት ጋንታ ኢስታንቡል ቤይኩስ ተሰሊፎም ኣብ ዙር ጃርጃህ ዝወዳደሩ ኤርትራውያን ፕሮፌሽናል ተቐዳደምቲ ኤቨን የማነ፣ ጴጥሮስ መንግስ፣ ናትናኤል ብርሃን ናብቲ ዙር ንምስታፍ ብሰላም ናብ ኢማራት ኣትዮም ልምዳቶም ጀሚሮም። ዙር ጃርጃህ ኣብዚ ዓመት ኣብ ሓሙሽተ መድረኻት ተኸፊሉ ብጠቕላላ 525 ኪሎ ሜትር ንውሓት ዝሽፍን ውድድር ካብ 24 ክሳብ 28 ጥሪ ከሰላስል እዩ። ኣብ ዝሓለፈ ዓመት ናትናኤል ብርሃነ፣ ጴጥሮስ መንግስን ማልያ ናይ ቱርካዊት ጋንታ ባይኮስ ለቢሶም ብርክት ዝበሉ ዓወታት ነዛ ጋንታ ከመዝግቡላ ከለዉ፣ ኤቨን የማነ ግን ኣብ ዝሓለፈ ዓመት ምስ ፊሊፒናዊት ጋንታ 7-11 ኣብ ዙር ሞሮኮን ኣብ ናይ ቻይና ውድድራት ድሙቕ ውጽኢታት ድሕሪ ምምዝጋቡ እዩ ናብ መሳርዓ ከም ዝጽንበር ጌራ ማልያ ለቢሱ ፈላማይ ውድድሩ ንምክያድ ኣብ ምሽምሻብ ዝርከብ። ዓባይ ብሪጣንያዊት ጋንታ ኢኒዮስ ግሬንዲየርስ ንኣውስትራልያዊ ክኢላ ናይ ቅጽበታዊ ውድድር ተቐዳዳማይ ካሌብ ኤዋን ኣብ ውዕል ሓደ ዓመት ምፍራም ኣፍሊጣ። ካሌብ ኤዋን ክጻወተላ ዝጸንሐ ኣውስትራልያዊት ጋንታ ጃይኮ ኣልኡላ ንካልኣይ ዓመቱ ኣብ ውድድር ክጽመድ ትጽቢት እናተገብረሉ እዩ ብዘይተፈልጠ ምኽንያት ውዕሉ ተቋሪጹ ነጻ ተቐዳዳማይ ኮይኑ ጸኒሑ። ስሙ ምስ ኣስታና ክተሓዝ እኳ እንተጸንሐ፣ ኣስታና ነቲ መስርሕ ክትደፍኣሉ ብዘይምኽኣላ ግን ነታ ኣብ መሳርዕ ስሙይ ናይ ሽኳ ተቐዳዳማይ ከይጠርነፈት ዝጸንሐት ኢኒዮስ ንሓደ ዓመት ምስኣ ከተጻውቶ ተሰማሚዓ። እቲ ናይ መወዳእታ ሰሙን ቮላቲስታ ኣብ ሕቑፋኣ ዝነበረ ኢጣልያዊ ኤልያ ቪቪያኒ ኣብ ምጅማር ናይዚ ዓመት ውድድር ዝኸሰረት ኢኒዮስ፣ መንገዲ ካሌብ ኤዋን ነቲ ከም ሃጓፋት ክግለጽ ዝጸንሐ ናይ ቅጽበታዊ ውድድር ኩርናዕ ክትሽፍን ክኢላ ኣላ። ወዲ 30 ዓመት ካሌብ ኤዋን ዛጊት ኣብ ናይ ፕሮፌሽናል ሞያኡ 11 ናይ ግራንድ ቱር ናይ መድረኽ ዓወታት ተጎናጺፉ እዩ። ሓሙሽተ ኣብ ቱር ዲ ፍራንስ፣ ሓሙሽተ ኣብ ጂሮ ዲ ኢጣልያ፣ ሓንሳብ ድማ ቮልታ ስጳኛ ናይ መድረኽ ዓወት ኣመዝጊቡ። ብድምር ኣመዝጊብዎ ዘሎ ልዕሊ 60 ዓወታት ድማ መብዛሕትኦም ኣብ ዙር ሕቡራት ኢማራት ዓረብ፣ ዙር ብሪጣንያ፣ ቱር ዳውን ኣንደር፣ ቮልታ ቡርጎስ ዝተጎናጸፎም እዩ። ካሌብ ኤዋን ሻድሻይ ፈራሚ ኢኒዮስ ግሬንዲየርስ ናይዚ ሓድሽ ዓመት ውድድር እዩ። ማንቸስተር ሲቲ ንግብጻዊ ናይ ክንፊ ኣጥቃዓይ ኡማር ማርሙሽ ካብ ፍራንክፈርት ከም ዘፈረመቶ ብወግዒ ኣፍሊጣ። ነዚ ወዲ 25 ዓመት ክሳብ ሰነ 2029 ዘፈረመት ማንቸስተር ሲቲ ፌርምኡ ንኸንብረላ ቀጥታዊ 59 ሚልዮን ፓውንድ ክትከፍል እንከላ፣ ድሒሩ ምስ ብቕዓቱ እንተራእዩ ድማ 4 ሚልዮን ፓውንድ ክትስዕብ እያ። ዑመር ማርሙሽ ኣብዚ ናይ ውድድር ዓመት ኣብ ዘካየዶም 17 ናይ ቡንደስሊጋ ግጥማት 15 ሸቶታት ብምምዝጋብ ነቲ ብ16 ሸቶታት ብሉጽ ኣመዝጋቢ ሸቶ ናይቲ ሊግ ኮይኑ ዝመርሕ ዘሎ ሃሪ ኬን ክኽተሎ ዝጸንሐ ሓደ ካብ ብሉጻት ናይ ክንፊ ተጻወትቲ ናይዚ ግዜ እዩ። ማንቸስተር ሲቲ ናይ ዝሓለፉ 10 ዓመታት እታ ዝበለጸት ጋንታ ዝበላ ማርሙሻ፣ ኣነ ስድራ ቤተይን ንማንቸስተር ሲቲን ክንውክል ምኽኣልና ልዑል ሓበን እዩ። ኩርዓት እውን ይስምዓኒ። ሕልመይ ጋህዲ ይኸውን ምህላዉ ኣነ ስድራ ቤተይን ሕጉሳት ኢና። ዝሓለፉ ክልተ ናይ ውድድር ዓመታት ፍሉያት ነይረን፣ እዚ ግን ንዓይ መበገሲ እዩ ክብል ገሊጹ። ማንቸስተር ሲቲ ቅድሚ ማርሙሽ ብወግዒ ምፍራማ ምፍላጣ ንወዲ 19 ዓመት ብራዚላዊ ቪቶር ሬየስን ንኡዝበኪስታናዊ ዓብዱልቃድር ኩሳኖቭን ኣብ መሳርዓ ጸንቢራ እያ። ከም ቀዳማይ ኣጥቃዓይ ቁጽሪ 10ን ከም ናይ ክንፊ ናይ ምጽዋት ዓቕሚ ዘለዎ ማርሙሽ ንዝኽተሎ ቅዲ ጸወታ ኣመልኪቱ ድማ፣ ኣብ ሜዳ ፈጣን እየ፣ ምስ ኩዕሶ እውን ጽቡቕ ርክብ ኣለኒ። ኩሉ ግዜ ነጻ ቦታ ክረክብ እየ ዝፍትን፣ ኣብ ዝረኸብኩሉ ድማ ብዝግባእ ክምዝምዞ ይፍትን። እቲ ዝያዳ ሓይለይ ኩሉ ግዜ ክዕወት ዝደሊ ምዃነይ ክብል ገሊጹ። ዑመር ማርሙሻ ናይ ፕሮፌሽናል ጉዕዞ ኣብ ግብጻዊት ክለብ ዋዲ ደግላ ፈሊሙ። ኣብ 2020 ድማ ናብ ጀርመናዊት ዎልፍስበርግ ተሰጋጊሩ። ኣብ 2023 ቅድሚ ናብ ፍራንክፈርት ምጽንባሩ ድማ ኣብ ሴንት ፓውልን ስቱትጋርትን ሓጺር ናይ ልቓሕ ግዜ ኣሕሊፉ። ማርሙሽ ካብ 2023 ንደሓር ብማልያ ክጻወተላ ዝጸንሐ ፍራንክፈርት ኣብ ዘካየዶም 67 ግጥማት 37 ሸቶታት ከመዝግብ እንከሎ፣ 20 ናይ ሸቶ ቀረባት ድማ ገይሩ። ኣጥቃዓይ ኣስቶን ቪላ ኮሎምቢያዊ ጆን ዱራን ኣብዚ ዓመተ ውድድር ደሚቖም ካብ ዝወጹ ኣጥቃዕቲ መድረኽ ኤውሮጳ እዩ። ብቁጽሪ ብርክት ዝበላ ጋንታታት ድማ ኣገልግሎት ናይዚ ኣጥቃዓይ ንምርካብ ማዕጾ ክለብ ኣስቶን ቪላ ምኩሕኳሕ ተጸሚደን ይርከባ። ብመሰረት ሳንቲ ኦውና ዝተባህለት ማዕከን ዜና፣ ዓርሞሽ ፈረንሳዊት ክለብ ፒኤስጂን ንዱራን ናብ ፓርክ ደስ ፕሪንሰስ ንምግዓዝ ዘቕረበቶ 75 ሚልዮን ዩሮ ብኣስቶን ቪላ ከም ዝተነጽገት ሓቢራ። ዱራን ኣብ ፒኤስጂ ብተወሳኺ ካልእ ሕቶ እውን ካብ ሊጋት ስዑዲ ዓረብ ይቐርበሉ ምህላው እታ ማዕከን ዜና ወሲኻ ሓቢራ። እታ ብቐዳምነት ትጥቀስ ድማ ናይ ክርስቲያኖ ሮናልዶ ጋንታ ኣልነስር እያ። ኣብ ልዕሊ ዱራን ልዑል ተገዳስነት ሒዛ ዘላ ኣልነስር ፌርማ ናይቲ ኮሎምቢያዊ ንምርካብ ንክለብ ኣስቶን ቪላ ከስድዕ ዝኽእል ልዕሊ 75 ሚልዮን ዩሮ ዝሓዘ ጠለብ ከተቕርብ ምዃና ገሊጻ። ዱራን እውን ነቲ ናይ ኣልነስር ሕቶ ቀጠልያ መብራህቲ ብምውላዕ ድሉው ምህላው ተገሊጹ። ዱራን ኣብዚ ናይ ውድድር ዓመት ኣብ ኩሎም ውድድራት ኣብ ዘካየዶም 28 ግጥማት 12 ሸቶታት ኣመዝጊቡ ኣሎ። ኢጣልያዊት ክለብ ጁቬንቱስ ንፈረንሳዊ ኣጥቃዓይ ፒኤስጂ ራንዳል ኮሎሙኣኒ ክሳብ መወዳእታ ሰነ ናይዚ ዓመት ብልቓሕ ከተጻውቶ ከም ዘፈረመቶ ብወግዒ ኣፍሊጣ። ኣብ ክረምቲ 2023 90 ሚልዮን ዩሮ ወጻኢታት ተገይሩሉ ካብ ፍራንክፈርት ናብ ፒኤስጂ ዝተጸንበረ ኮሎሙኣኒ ካብ ዝሓለፈ ቀረባ ግዜ ኣትሒዙ ስሩዕ ናይ ጸወታ ግዜ ክረክብ ተጸጊሙ ዝጸንሐ ኣጥቃዓይ እዩ። ኮሎሙኣኒ ዝሓሸ ናይ ጸወታ ዕድል ንምርካብ ካብታ ጋንታ ብልቓሕ ክፋኖ ብዝቐረቦ ጠለብ ድማ ጁቬንቱስ ዕውትቲ ናይ መስርሕ ኮይና ሙኣኒ ናብ መሳርዓ ግዒዛቶ ኣላ። ጋንታታት ኤሲ ሚላን፣ ቶተንሃምን ጋላታሳራይን ኣቐዲመን ኣብ ልዕሊ ኮሎሙኣኒ ተገዳስነት የሕዲረን ዝጸንሓ ጋንታታት እየን። ናይ ፕሮፌሽናል ኩዕሶ እግሪ ወይኡ ኣብ ናንተስ ዝፈለመ ኮሎሙኣኒ ቅድሚ ናብታ ዝደመቐላ ፍራንክፈርት ምግዓዙ ድማ ምስ ሳንተስ 78 ግጥማት ኣካይዱ እዩ ናብ ጀርመን ኣቕኒዑ። ኣባል ሃገራዊት ጋንታ ፈረንሳ ብምዃን 27 ኣህጉራዊ ግጥማት ዘካየደ ሙኣኒ ሸሞንተ ኣህጉራዊ ሸቶታት ኣቑጺሩ እዩ። ኣብ ሓዳስ ክለቡ ጁቬንቱስ ድማ ማልያ ቁጽሪ 20 ለቢሱ ክጻወት እዩ። ምምጻእ ሙኣኒ ናብ ጁቬንቱስ ድማ ንምውጻእ ዱሳን ቪላሆቪች ካብ ኣረጊት ጎርዞ ዘቀላጥፍ ምዃኑ ብዙሓት ተንተንቲ ይእምቱ። ንግብጻዊ ናይ ክንፊ ኣጥቃዓይ ዑመር ማርሙሽ ናብ ማንቸስተር ሲቲ ዘፋነወት ፍራንክፈርት ንኤሊ ዋሂ ካብ ፈረንሳዊት ክለብ ማርሴይ ከም ዘፈረመቶ ፋብሪዚዮ ሮማኖ ኣብ ናይ ኤክስ ሕሳቡ ሓቢሩ። ፍራንክፈርት ፌርማ ዋሂ ክትረክብ ኣቐዲማ 26 ሚልዮን ዩሮ ክትከፍል እንከላ፣ ድሒራ ድማ 3 ሚልዮን ክተስዕብ ኣብ ስምምዕ በጺሓ ኣላ። ዋሂ ዓርቢ 24 ጥሪ ሕክምና መርመራ ክገብር ድማ ቆጸራ ሒዙ ኣሎ። ኣብዚ ዓመተ ስፖርት ብማልያ ማርሴይ 14 ግጥማት ዘካየደ ዋሂ ሰለስተ ሸቶታት ከመዝግብ እንከሎ፣ ሓንቲ ናይ ሸቶ ቀረብ ድማ ገይሩ። ጀርመናዊት ክለብ ቦሩስያ ዶርትመንድ ዩክሬናዊ ናይ ጸጋም ተኸላኻላይ ኣርሰናል ኣሌክሳንደር ዚንቼንኮ ንምፍራም ቀዳምነት ሂባ ትሰርሓሉ ምህላዋ ቴሌግራፍ ሓቢራ። ዶርትመንድ ነቲ ኣብ ቸልሲ እኹል ናይ ጸወታ ግዜ ክረክብ ብዘይምኽኣሉ ንዕዳጋ ወሪዱ ዝነበረ ሬናቶ ቬጋ ከተፈርም ጻዕርታት ከተካይድ እኳ እንተጸንሐት፣ እቲ ፖርቱጋላዊ ናብ ጁቬንቱስ ብልቓሕ ክጽንበር ድሕሪ ምስምዑ እያ ኣንፈታ ናብ ዚንቼንኮ ክትገብር ተገዲዳ። ኣብ ሓምለ 2022 30 ሚልዮን ፓውንድ ወጻኢታት ተገይሩሉ ካብ ማንቸስተር ሲቲ ናብ ኣርሰናል ዘምርሐ ዚንቼንኮ ዛጊት ማልያ ኣርሰናል 81 ዝኣኽሉ ግጥማት ኣካይዱ ኣሎ። ዝኸበርኩም ሰማዕትና፣ ሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትለልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።